راديو إيرنا راديو إيرنا معلتوي بأوقات إيرترا كاب ساعة 10:00 دحر قطر جميرو أب نايل سات 11:6 ميجا هرز بولاريزيشن فيرتيكال كمون بحصير معبل أب 25 متر باند دقيفنا راديو إيرنا كاب كتما باريس زم محلالف بإيرتراويان غازيتنياتات زدالو ناتس راديو سلام كبرى سمعتي نايلومي قدام 18 سنة 2022 فنونا يجمرالو كسافة سامي ناي ساعة زيت حستنا مسانا كتسنحو بخبري نعدمكم مس راديو إيرنا يخم زلكم زغبركم سمعتنا ازي سومناوي فتصاميتاتيو أبناي سنبت فتصاميتات بأمريكا استماكل أمانغو تحدراو قجل سودان حيلن ناتنسن ديمقراسن زت تقايدو وتحدراو قجل سودان بعلوا سلطان كابزعز نمجمرا جزيز تقايدة تركب ببيت صحفة قدات أمريكا بأفريقا استماكل ينيرو مسو تحدراو قنصل مرغبنا حديث زمدنان ممسرات زيكونه نتو تحدراو علوا مفتسمتان مقباري تبل حدا كاب وكلت تحيلي نيغازيت انياتات مقلت هيبو حيلنا ناتنسن ديمقراسن دحر تركب بعربي 10 سنة أبزد دالو غازيت أو على أما الرخبي بزهان بزعبا تركب كبهال زغني حق النت يبولون بمبال كان دعلاما تركب نتو تهدراو قجلة بحيل حزوة كابزرلو سلطان نمئلايو زهاك أنايو كبل قليصو بزعبا زركب مسو تهدراو قجلة نمزتاي بربوع 8 سنة أبز سغايدة أغيبا أمانغو أبالات حيلنا ناتنسن ديمقراسن زي مكداو تفتيرو منبارو تقليصيو انتقونا سعود عربن حورات منقسات أمريكان نهزبي سودان زلوان دقف بنتصور سلزر آيا أبتركب كنساتف وسينا كبليوم وكلت تحيلز قلصو أمريكان سعود عربن أب سودان سفيلاو منقسين أب سلطان كملس اللو زبل تبقنا ينحيزن زلوا سالسيتن زنبرت حورات إمارات عربنا نتو تهدراو قجل مدقف جميرا زبل كستات كهزبي سودان بسفيحي سماع لعلوي دانيا كينيا بريزيدنت تهاجر نافردي قرب وساني حليفة تباهلو السزرق حزينة حق النتي بولني لا اتا لعلوي دانيا بمقد تبقى أبز حلفتو ملختي بريزيدنت كينياتا دانياتات بيت فردي أبز مززل اوان زتغطلو ميلا كاب قوام تهاجر وطاي بمخانو كأرم اللو زبل رئيتو كم زهبت بمزغخر بمعكنات زينا كينيا السزرق حزينة قنا مرتعو زيبولون كاب حق زرحا غني لا بريزيدنت كينياتا بأرأيا نزسمامعو دانياتات ممراتو نقوام تهاجر زتحس ناتسنت فرداو أكال زغهسن بعلو فتسامن فرادن نكخون سلطان زمچاچي انيو بمبال دانيا مارتا كارامبو كاب قرمي 3 عامتات حزا كتقاوم مصنحا طبقا غليصو بريزيدنت كينياتا نعنقت 366 ناي قوام سلازتحسه كاب زغونه يكون تحتاتنت ناص ازغبرو مگديو تطقيمو بمباليا تدانيا تخصص كينيا بريزيدنتاو مريچان مكيادا بتشباشبلو زلا اوان محبراوي ميدياتات تهاجر بغوسغوسات علغليقوم معريقا ناي حسود زيناتات نصلن نعبن زلا علورتاتن عليتنتن يسفحفحلو كبل منغس تهاجر متنققتات يهب مس راديو إيرنا يخم زلكم زخبركم سمعتنا ازي سومناوي فتصاميتاتيو أبناي سوني فتصاميتات أمريكا إيرترا بتركبن 15 هاجرات أفريقيا سمولو سلطان أمباسادرات كمدبتو ليا صنيحة بيت منغست أمريكا وايت هاوس كاب مود أتور حكومتات حيزو ناب 6 هاجرات أفريقيا أمباسادرات كونو زروقهم دبلوماسيات ناب بايتو سنة أقربلو እቲ ቤተ መንግስቲ ሰሙሉ ስልጣን አምባሳደር ዜሮ ሐለን 9 ሃገራት ኤርትራ፣ ኢትዮጵያ፣ ዚምባብዌ፣ ኒጀር፣ ሩዋንዳ፣ ጋቦን፣ ሲሸልስ፣ ሞሪሸስን ናሚቢያን ፕሬዝዳንት ጆ ባይደን ብዘይካ ናብ ኤርትራ ናብ ተንካልኦት በብግዚኡ አምባሳደራት ናይ ምድብ ተኽእሎ ከም ዘለዎ ተንተንቲ የመልክቶ አሜሪካ ካብ 2010 ናት ሒዛ ነዚ ዝሓለፈ 12 ዓመታት ኣብ ኤርትራ በዓል ሙሉእ ስልጣን አምባሳደር ኣይጸንሓን ممحدار بايدن تخونون ناب إيرترا أمباسادر نايم مدابو تنكم زيبولو دبلوماسيات تهاجر ينفتو أمريكا أبسمرا زركب إمباسا نزحلف 10 عامتات بفتامي قدات وشارجة أفيرا تمرحو
ካብ 2019 ናትሒዙ ፈጻሚ ጉዳያት ኤምባሲ ኣሜሪካ ኣብ ኤርትራ ዘሎ ስቴቨን ዎከር እዩ ስቴቨን ዎከር ካብቶም ቅድሚኡ ዝነበሩ ኣሜሪካውያንን ካልኦት ኣብ ኤርትራ ዝመደበሮም ናይ ወፃኢ ሃገራት ዲፕሎማሰኛታትን ፍልይ ዘብሎ ኣብ ኤርትራ ኣሎ ንዝብሎ ምክሰብኣዊ መሰላት ይኹን ካልእ ምስ ኣሜሪካ ዘይቃዱ ነጥብታት ብጉሁድ ኣብ ማሕበራዊ ሜድያ ብፍላይ ኣብ ፌስቡክ ዝጽሕፍ ምዃኑ እዩ ንሱ ኣብ 11 ሰነ ዝተኻየደ ዋዕላ ኤሪሳት እውን ኣብ ኣስመራ ካብ ዝርከብ ቤት ጽሕፈቱ ብቪድዮ ኮንፈረንስ ተሳቲፉ ፖሊስ ኣሜሪካ ኣብ ኤርትራ ነጺሩን ዘለዎ ሓሳባትን ርእቶታትን ኣካፊልዮ ኢትዮጵያ ኣብ ርእሰ ምሕዳር ሶማሊላንድ ወደብ በርበራ ዝነበራ ናይ 19 ሚታዊት ብርኪ ከም ዝኸሰረቶ መንግስቲ ናይታ ርእሰ ምሕዳር ኣፍሊጦ ኢትዮጵያ ኣብ ወደብ በርበራ ዝነበራ ናይ ብርክዋንነት ክትከስሮ ዝኽኣለት ወግዓዊ ውዕል ንምፍጻም ዝተዋህባ ናይ ግዜ ገደብ ስለ ዝሓለፈ ምዃኑ ንሚኒስተር ፋይናንስ ሰይድ ዓሊ ሽረ ብምጥቃስ ዘኢስት ኣፍሪካን ኣቃሊሑ ሓደ ካብቲ ኣብ ግዚኡ ክፍጸም ዝነበሮ ውዕል ነቲ ወደብ ንምህናጽ ኢትዮጵያ ዝተሓተተቶ እጃም ኣብ ግዚኡ ክትከፍል ዘይምኽኣሉ ምዃኑ እቲ ሚኒስተር ኣስሚሩሎ ኣብ 2017 ኣብ ዝተበጽሐ ስምምዕ 51 ሚእታዊት ወደብ በርበራ ብኩባንያ ዲፒ ወርልድ ናይ ሕቡራት ኢማራት ዓረብ 30 ሚእታዊት ብመንግስቲ ርእሰ ምሕዳር ሶማሊላንድ እቲ 19 ሚእታዊት ድማ ብመንግስቲ ኢትዮጵያ ብብርኪ ክውነን ዝብል እዩ ሕቡራት ኢማራት ዓረብ ኣብ ኣገልግሎት ወደብ ምርጋፍን ምጽዓንን ኮንቴነርን ካልእ መሳለጥያታትን ብምትኳር ህንፃዊ ስራሓት ከተተግብር ኢትዮጵያ ድማ ብዘይካት ዝኽፈል እጃም ክሳብ ደቡብ ሶማሊላንድ ዝዝርጋሕ ኣሳት 260 ኪሎ ሜትር ጽርግያ ክታንጽ ዝብል ነጥብታት ኣካል ትስምዕ ነይሩ እቲ ስምምዕ ንልኡላውነትን ሓድነትን ሶማል ዝገሲ ብምባል ፌደራላዊ መንግስቲ ሶማል ኣብቲ እዋንቲ ተቃዊሞ እዩ ድሒሩ ኣብ ኩሉ ኩርናዓት ኢትዮጵያ ዝነተጎ ግጭታት ብፍላይ ድማ ኣብ ትግራይ ዝካየድ ዘሎ ኩናት ተጸሚዱ ዝርከብ መንግስቲ ኢትዮጵያ ንወላ ሓደ ካብቲ ዝተጠቕሰ ነጥብታት ከማልእ ከም ዘይከኣለዩ ብወገን ርእሰ ምሕዳር ሶማሊላንድ ዝግለጽ ዘሎ መንግስቲ ኢትዮጵያ ብዛዕባ እዚ ብወገን ርእሰ ምሕዳር ሶማሊላንድ ዝተዋህበ መግለጺ ወግዓዊ መልሲ ክህበሉ ትጽቢት ይግበር 15,800 ኣባጊዕ ጽዒና ካብ ሱዳን ናብ ስዑድ ዓረብ ዝተበገሰት መርከብ ኣብ ቀይሕ ባሕሪ ጥሒላ እታ ባድር ኣይስ ተሰሜት መርከብ ትማሊ ሰንበት 12 ሰነ ኣብ ሰዓታት ናይ ንግሆ ኣብ ወደብ ስዋኪን ከም ዝተሓለት ሰበስልጣን ታ ወደብ ኣረጋጊጾም ብሙሉኦም ሰራሕተኛታት ብህይወት ከድሕኑ ከም ዝኽኣሉ ተፈሊጡ እታ መርከብ 9,000 ዝግመት ኣባጊዕ ናይ ምጽዓን ዓቕሚ ከም ዝነበራዮ ተመልኪቱ ጠንቂ ምጥሓላ ካብ ክስከሞት ትኽእል ክብደት ብክልተ ዕፅፊ ዝዛየደ ብዝሕ ኣባጊዕ ምጽዓና ክኸውን ከም ዝኽእል ተገሚቱሎ ኣብ ጥንታዊት ወደብ ስዋኪን ዝሓለፈ ወርሑን ኣብ ንብረት ከቢድ ዕንወት ዘውረደ ባርዕ ከም ዝተኸስተ ይዝከር ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ ሶማል ኣብዚ ዓመት እዚ ኣማኢት ሰባት ብሰንኪ ዓጸቦ ከም ዝሞቱ ኣሶሺየትድ ፕሬስ ሓቢሩ እቲ ኣገልግሎት ዜና ንሰነዳት መንግስቲ ምውካስ ኣብ ዘቐረቦ ጸብጻብ ኣብዘን ዝሓለፈ 4 ወርሕ ብዓጸቦ ዝተጠቁ ዜጋታት ሃገር ኣብ ዝእለይሉ ማእከላት ጥራይ 448 ሰባት ከም ዝሞቱ ኣረጋጊጹ ኣክሽን ኤገንስት ሃንገር ብዝተባሃለ ኣጉራዊ ትካል ግብረ ሰናይ ኣብ ዝእለ ማእከል ጥራይ ብውሕዱ 30 ሰባት ብዓጸቦ ሞይቶም መብዛሕትኦም እቶም ብዓጸቦ ዝሞቱ ሶማላውያን ቆልዑ እዮም ኣብ ከባቢ ከተማ ሞቃዲሾ ዝርከባ ማእከላት ካብ ካልእ ማእከላት ብዝመጹ ተኣለይቲ ዓጸቦ ኣጥለቕሊቐን ከም ዘለዋ ሓደ ካብ ሓካይም ዶክተር ሙስጠፋ ያሱፍ ኣመልኪቱ ፕረዚደንት ሶማል ሓሰን ሼክ ማሕሙድ ዝሓለፈ ቀንያት ብሰንኪ ደርቂ ካብ መነባብሮኦም ተፈናቒሎም ኣብ ጊዜያዊ መዕቆቢታት ናብ ዝርከቡ ኣማኢት ሽሓት ዜጋታት ሃገር ኣብ ዝበጽሓሉ ሶማል ኣብ ከቢድ ሓደጋ ደርቂ ከም ዘላ ኣጠንቂቑ ብተመሳሳሊ ኣብ ኢትዮጵያ ክልል ዓፈር ኣብ ዝሓለፈ ቀረባ መዓልታት ብውሕዱ 35 ቆልዑ ብሰንኪ ዓጸቦ ከም ዝሞቱ ንሓካይም ብዘይዶ ብምጥቃስ እቲ ኣገልግሎት ዜና ሓቢሩ ኣብ ቀርኒ ኣፍሪካ ብፍላይ ድማ ኣብ ኢትዮጵያ ሶማልን ኬንያን ኣስታት 10 ሚልዮን ህዝቢ ንከቢድ ሓደጋ ደርቂ ተቓሊዑ ከም ዘሎ ሕቡራት ሃገራት የጠንቀቕ ቆላሕታ ዓለምና ኣብ መንጎ ሩስያን ዩክሬንን ዝካየድ ናብ ዘሎ ኩናት ኣተኪሩሉ ኣብ ዘሎ እዋን ሰብኣዊ ቅልውላው ዞባ ቀርኒ ኣፍሪካ ተጎሲዩ ከም ዝርከብ ዘተሓሳሰበ ኣህጉራዊ ማዕከን ቆልዑ ወይ ዩኒሴፍ ኣብቲ ዞባ ጀምላዊ ሞት ቆልዑ ከይክሰት ስጋቱ ገሊጹ በምክትል ጸሓፊ ጉዳያት ወጻኢ ቪክቶሪያ ኑላንድ ዝተመርሐ ላዕለዋይ ልኡኽ ኣሜሪካ ናብ ጅቡቲ ሞዛምቢክን ናይጀርያን ዑደት የካይድ ኣሎ እታ ላዕለወይቲ በዓል ስልጣን ኣብቲ ካብ 11 ክሳብ 17 ሰነ ተካይዶ ዘላ ዑደት ኣብ ጸጥታ ፖለቲካዊ ኩነታትን ካልእ ኣርእስታትን ብምትኳር ምስ ሰበስልጣንተን ሃገራትን ወከልቲ ሲቪካውያን ማሕበራትን ክትመያየጥ ምዃና ክፍሊ ጉዳያት ወጻኢ ኣሜሪካ ብዘውፅኦ መግለጺ ኣፍሊጡ ብፍላይ ምስ ጅቡቲ ኣብ ምድንፋዕ ዝምድናን ኣብ ጸጥታ ዝተኮረ ምትሕጋዝን ክዝቲ ምዃና እቲ መግለጺ ኣነጺሩ
ኣሜሪካ ብኣፍሪቃ ዝበዝሐ ሰራዊት ኣዋፊራትላ ዘላ ሃገር ጅቡቲ እያ። ኣስታት 4500 ብዝሕ ዘለዎ ሰራዊት ኣሜሪካ ኣብ ጅቡቲ ካብ ዝርከብ ማዓስከር ለሞኒ እናወፈረ ኣብ ዝተፈላለየ ሃገራት ኣፍሪቃን ዞባ ቀይሕ ባሕርን ተልእኾታት ከም ዝፍጽም ይንገረሉ። እዚ ሰራዊት ኣሜሪካ ብኣፍሪቃ እውን ማእከላይ ቤት ጽሕፈቱ ኣብ ጀርመን ከተማ ሽቱትጋርት ዝርከብ ኮይኑ ኣብ ጅቡቲ ናይ ስርሒትን ወፍርን ማእከላት ከም ዘለዎ ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ብሪጣንያ ኣብ ኤርትራ ዝቕጽል ዘሎ ምክሃስ ሰብኣዊ መሰላት ከም ዘተሓሳሰባ ገሊጻ። እቲ ሃገር ነዚ ዘተሓሳሰበት ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ኣካል ወይ ስፔሻል ራፖርተር ብ13 ሰነ ድሕሪ ዘቕረቦ ዓመታዊ ጸብጻብ እዩ። እቲ ኣካል ኣብ መበል 50 ስሩዕ ባይቶ ሰብኣዊ መሰላት ኣብ ዘቕረቦ ጸብጻብ ካብ 29 ሚያዝያ 2021 ክሳብ 22 ሚያዝያ 2022 ኣብ ዝነበረ ሓደ ዓመት ኣብ ውሽጢ ኤርትራ ዝተረኣየ ዝጭበጥ ገስጋስ ሰብኣዊ መሰላት ከም ዘይነበረ ብምትሕሳብ ብኣንጻሩ ዝበኣሱ ተርእዮታት ምምስጋቡ ጠቒሱ። እቲ ጸብጻብ ህሉው ኩነታት ሰብኣዊ መሰላት ኤርትራ ናይ ግዜ ገደብ ዘይብሉ ሃገራዊ ኣገልግሎት ኣብ ትግራይ ዝካየድ ዘሎ ኩናትን ምክሃስ ሰብኣዊ መሰላትን ኩነታት ስደተኛታት ኤርትራ ኣብ ትግራይን ዝብሉ ርእስታት ዝርዝራዊ ነጥብታት ኣቕሪቡሎ። መንግስቲ ኤርትራ ምስቲ ብሕቡራት ሃገራት ዝተመዘዘ ኣካል ክትሓባበር እማመታት ሕቡራት ሃገራት ከተግብርን ምምሕያሽ ሰብኣዊ መሰላት ንምርኣይ ተበግሶታት ክወስድን ኣብቲ ኣብ ጀኔቫ ዝተኻየደ ዋዕላ ወኪል ብሪጣንያ ምጽውዑ መግለፂ ክፍሊ ጉዳያት ወጻኢ ብሪጣንያ ኣፍሊጡ። ፍሉይ ልኡኽ ቻይና ኣብ ቻይና ምስ ዝመደበሮም ዲፕሎማሰኛታት ሃገራት ዞባ ቀርኒ ኣፍሪቃ ከም ዝተመያየጠ ሚኒስትሪ ጉዳያት ወጻኢታ ሃገር ኣፍሊጡ። ካብ ዝሓለፈ ዓመታት ሒዙ ፍሉይ ልኡኽ ቻይና ኣብ ዞባ ቀርኒ ኣፍሪቃ ኮይኑ ዝተመዘዘ ጁቢንግ ኣብቲ ብ9 ሰነ ምስ ዲፕሎማሰኛታት ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ሶማል፣ ደቡብ ሱዳን፣ ኬንያን ኡጋንዳን ዘካየዶ ርክብ ብዛዕባ እቲ ኣብ ወርሓት መጋቢትን ሚያዝያን ናብተን ሃገራት ዘካየዶ ዑደት መብርሂ ሂቡ። ኣብ ርእሲ እዚ እቲ ፍሉይ ልኡኽ ብዛዕባ እቲ ብቻይና ተመዊሉ ካብ 20 ክሳብ 22 ሰነ ኣብ ኣዲስ ኣበባ ክካየድ መደብ ተታሒዙሉ ዘሎ ዋዕላ ሰላም ቀርኒ ኣፍሪቃውን ዘቲ ክኸውን ከም ዝኽእል ይግመት። ንሱ ኣብቲ ዘካየዶ ፈላሚ ዑደት ሃገሩ ዋዕላ ሰላም ቀርኒ ኣፍሪቃ ክትውድብ ምዃና ምግላጹ ኣይርስዕን። ሃገራት ቀርኒ ኣፍሪቃ ብዘይካቲ ዘሎ ናይ ቁጠባ ጸጥታ ሓደጋ ደርቅን ካልእ ዘቤታዊ ብድሆታትን ኣብ ሓድሕድ እውን ምትእምማን ክማዕብላን ዘለዎን ድባዊ ምስሓባትን ካልእ ረብሓታትን ብዘተን ዲፕሎማስን ክፈትሓን ኣይከኣላን። ኣብ ዞባ ቀርኒ ኣፍሪቃን ክልማይ ቀይሕ ባሕርን ረብሓታታ ንምውሓስ እትጓየ ዘላ ቻይና ምስ ዘሎ ሓድሽ ምዕባለታት ናይቲ ዞባ ካብ ለካቲት 22 ኣትሒዛ ንመጀመርያ እዋና ፍሉይ ልኡኽ መዚዛ ምህላዋ ይፍለጥ። ኣብቲ ቻይና ዝወደበቶ ዋዕላ ሰላም ቀርኒ ኣፍሪቃ ኩለን ሃገራት ዞባ ክሳተፋ ዕድመ ቀሪብሎን እኳ እንተሎ ሓደ ሃገራት ብፍላይ ሱዳን ግና ምስታፋ ኣጠራጣሪ ምዃኑ እዩ ዝጥቀስ። ነዚ ጥርጣረታት እዚ ንምእላይ ኣብ ሱዳን ዝርከብ ኣምባሳደር ቻይና ብ4 ሰነ ምስ ሰበስልጣን ሃገር ብምርኻብ ኣብቲ ዝመጽእ ሰሙን ኣብ ኣዲስ ኣበባ ዝካየድ ዋዕላ ክትሳተፍ ደጊሙ ተማሕጺኑ። መንግስቲ ኢትዮጵያ ምስ ህወሓት ዝርርብ ጀሚሩሎ እናተባህለ ዝገዋሕ ዘሎ ወረ ሓሶት ክብል ቀዳማይ ሚኒስትር አብይ ኣሕመድ ገሊጹ። ንሱ ኣብቲ ብ14 ሰነ ንፓርላማ ሃገሩ ዘስምዖ መደረ መንግስቲ ኢትዮጵያ ንሰላም ዝወሰደቶ በግሶ ህወሓት ብስሓቕ ምሰብ ብምስላፍ ወተሃደራዊ ሓይሊ ሚዛን ንምልዋጥ ክሳብ ማእከል ሃገር ድሕሪ ምምጽኡ እቲ ዕድል ከም ዝባኸነ ኣረዲኡ። ክሳብ ሕጂ ዝተጀመረ ዝርርብ እኳ እንተዘየለ ሰላም ንምርጋጽ ዝሕግዝን ንዝርርብ ዘገድሱ ጉዳያትን ተጽንዕ ኮሚቴ ቆይማ ከም ዘላ ግና እቲ ቀዳማይ ሚኒስተር ኣይከሓደን። መንግስቲ ምስ ህወሓት ዝርርብ ኣብ ዝጅምረሉ ግዜ ድማ ንህዝቢ ወግዒ ክሕበር ምዃኑ አብይ ኣሕመድ ኣፍሊጡ። ብቋንቋ ፈረንሳ ትሕተም ሓንቲ ካብ ዓበይቲ ጋዜጣታት ዓለም ዝኾነት ሎሞንድ ስሞም ንዘይገለጸቶም ምንጭታት ብምጥቃስ ዝሓለፈ ሰሙን ኣብ ዘቕረበቶ ጸብጻብ መንግስቲ ኢትዮጵያን ህወሓትን ኣብ ዝቐረባ መዓልታት ኣብ ታንዛንያ ከተማ ኣሩሻ ዝርርብ ከካይዱ ምዃኖም ሓቢራ ነይራ። ሓደ ካብቲ ንዝርርብ ዝዓደመ ኣውራ ምኽንያታት ድማ ህወሓት ሕቶ ምዕራብ ትግራይ ብፍላይ ድማ ጉዳይ ወልቃይት ከይለዓል ስለዝተሰማምዐ ዝብል ይርከቦ። ክልላዊ መንግስቲ ትግራይ ብወገኑ ኣብ ዘውፅኦ መግለጺ እቲ ናይ ጋዜጣ ሎሞንድ ጸብጻብ ሓቅነት የብሉን ድሕሪ ምባል ኩሉ እቲ ብሓይልታት ኣምሓራን ሰራዊት ኤርትራን ተታሒዙሎ ዝበሎ ከባቢታት ትግራይ እንተስ ብዘተ ሰላም እንተስ ብሓይሊ ነፃ ንምውፅኡ ቃልሱ ክቕጽል ምዃኑ ኣስሚሩሎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ።
أمني حمص في التساميتات ሓይልታት ትግራይ ብመንግስቲ ኬንያ ብዝውደብ ዘሎ ዝርርብ ምስ መንግስቲ ኢትዮጵያ ንምስታፍ ድልዋት ምህላዎም ኣፍሊጦም እቶም ሓይልታት ነዘፍለጡ ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ናብ ሕብረት ኣፍሪካን ፕሬዚደንት ኬንያ ናብ ዝለኣኾ ወግዓዊ ደብዳቤ እዩ ንሓይልታት ትግራይን መንግስቲ ኢትዮጵያን ናብ ዝርርብ ንምቅራቦም ብሕብረት ኣፍሪቃ ዝተመዘ ፍሉይ ልኡኽ ኦሉሴጉን ኦባሳንጆ ዝሓለፈ ቅንያት ኣብ ዝሃቦ መብርሂ ርክብ ክልቲኦም ወገናት ተደናጒ እኳ እንተሎ ብዘተኣማምን መልክዑ ኣብ ዝቐረባ ክካየድ ተስፋ ምህላው ኣተንቢዩ ነይሩ ጋዜጣ ለሞንድ ብወገና ክልቲኦም ወገናት ኣብ ዝቐረባ መዓልታት ኣብ ታንዛንያ ብዝካየድ ዝርርብ ክሳተፉ ምዃኖም ጠቒሳ ቀዳማይ ሚኒስትር ኢትዮጵያ አብይ አሕመድ ብ14 ሰነ ንፓርላማ ሃገሩ ዘስምዖ መደረ ክሳብ ሕጂ ዝተጀመረ ዝርርብ ከም ዘየለኳ እንተገለጸ ሰላም ንመረጋጋጽ ዝሕግዝን ንርክብ ዘገድሱን ጉዳያት እተጽንዕ ኮሚቴ ቆይማ ከም ዘላይ ከሓደን ሓይልታት ትግራይ ብወገኖም ነቲ ዘተ ንሰላም ዝዓለመ ርክብ ክካየድዩ ዝብል ሓበሬታ እኳ እንተዘይከሓድዎ ሓደ ካብቲ ንዝርርብ ዝዓደመ ኣውረ ምኽንያታት ሕቶ ምዕራብ ትግራይ ብፍላይ ድማ ጉዳይ ወልቃይት ከይለዓል ስለ ዝተሰማምዑ ንዝብል ግና ሓሶት ይኽብሉ ነጺገሞ እቶም ሓይልታት ኣብ ዘተ ሰላም ይኹን ዝካየድ ዝርርባት ናብ ዋጋ ዕዳጋ ዘይኣቱ ዝበልዎ 5 ነጥብታት ረፈረንዶም ህዝቢ ትግራይ ልኡላውነት ግዝኣት ትግራይ ህላወ ሰራዊት ትግራይ ብገበናት መጽናት ዓሌት ዝኽሰሱ ናብ ፍርዲ ምቕራብን ጉዳይ ካሕሳን ብመገዲ ማዕከናት ዜናኦም ገሊጾም ግንባር ሓርነት ኦሮሞን ዕጡቓት ጋምቤላን ንርእሰ ከተማ ናይቲ ክልል ንምቁፅጻር መጥቃዕቲ ከም ዘካየዱ ተገሊጹ ወሃብ ቃል ክልል ጋምቤላ ንጋዜጣ ዘሪፖርተር ኣብ ዝሃቦ ሓበሬታ እቶም ዕጡቓት ናብ ሶሉስ 14 ሰነብ ዘውግሑ ለይቲ ነቲ መጥቃዕቲ ከም ዝኸፈቱ ረጋጊጹ እንተኾነ ሓይልታት መንግስቲ ብዘካየድዎ ዝተዋሃደ ናይ ምክልኻል ስጉምቲ ከተማ ጋምቤላ ኣብ እቶም ዕጡቓት ካብ ምውዳቕ ከም ዝደሓነት ሓላፊ ፕረስ ናይቲ ክልል ንኦጌቱ ኦዲንግ ብምጥቃስ እታ ጋዜጣ ሓቢራ ከተማ ጋምቤላ ንምቁፅጻር ኣብ ዝተኻየደ ነዊሕ ሰዓታት ዝወሰደ ውግእ ሓያሎ ሰባት ከም ዝሞቱን ከም ዝቆሰሉን ዝተፈላለዩ ወገናት ኣብ ማሕበራዊ ሚድያ ይጠቕሱ ሓላፊ ፕረስ ክልል ጋምቤላ ብወገኑ ኣብ ሰብን ንብረትን ጉድኣት ከም ዝወረደ እኳ እንተተኣመነ ብዙሑ ምስ ተጻረየ ክግለጽ ምዃኑ ፍሊጡ ፈደራላዊ መንግስቲ ኢትዮጵያ ብዛዕባ እዚ ኣብ ክልል ጋምቤላ ከም ዝተወልዐ ዝተገልጸ ውግእ ይኹን ኣብ ሰብን ንብረትን ዘብጽሑ ጉድኣት ብዝምልከት መግለጺ ይሃበን ክልል ጋምቤላ ኣብ ምዕራብ ኢትዮጵያ ዝርከብ ዞባ ኮይኑ ዝሰፍሐ ክፋሉ ምስ ደቡብ ሱዳን ይዳወብ ሓዘት ዕቑባ ካብ ብሪጣንያ ናብ ሩዋንዳ ንምስግጋር ብሰሉስ 14 ሰነ ክካየድ ዝተወጠነ በረራ ብምትእታው ቤት ፍርዲ ሰብኣዊ መሰላት ኤውሮጳ ተሰሪዙ ካብ 10 ዘይሓልፉ ሓተት ዕቑባ ናብ ሩዋንዳ ንምስግጋር ምድላዋት ተጻፊፉ እኳ እንተነበረ እቲ ናይ ሰብኣዊ መሰላት ቤት ፍርዲ ናብ ናይ ብሪጣንያ ቤት ፍርዲ ብዘቕረቦ ህፁፅ ጻውዒት ኣብ ግብሪ ክውዕል ኣይከኣለን ሚኒስትር ዘቤታዊ ጉዳያት ብሪጣንያ ፕሪቲ ፓተል ቤት ፍርዲ ነቲ በረራ ምስራዙ ከም ዘይሕጎሳ ብምጥቃስ ካልእ በረራ ንምክያድ ቅድመ ምድላዋት መጀመሩ ፍሊጣ መርበባት ዜና ኤውሮጳ ብዘቕርቦ ዘለዋ ሓበሬታ መሰረት በስታት ፍርቂ ሚልዮን ፓውንድ ፍሉይ በረራ ዝተሰርዓላ ቦይንግ ዝዓይነታ ናይ መጓዓዝያ ነፋሪት ሓተት ዕቑባ ጽዒና ኣብ ዊልሻየር ካብ ዝርከብ ወተሃደራዊ ማዕርፎ ነፈርቲ ከባቢ ፍርቂ ለይቲ ንምብጋስ ድልውቲ ነይራ ቅድሚ ሒደት ሰዓታት ቤት ፍርዲ ሰብኣዊ መሰላት ኤውሮጳ ሓደ ካብቶም ውሕዳት ሓተት ዕቑባ ናብ ሩዋንዳ ከይሰጋገር ብዝሃቦ ውሳኔ ምስ ቤት ፍርዲ ብሪጣንያ ኣብ ሩስን ክትዕ ስለ ዝኣተወ እቲ በረራ ተሰሪዙ ብምሎም ሓተት ዕቑባ ካብታ ነፋሪት ወሪዶም ናብ ዝነበርዎ ተመሊሶም ብሪጣንያ ዋሕዚ ዘይሕጋውያን ስደተኛታት ንምግታእ ይሕግዝ እዩ ንዝበለቶ ስጉምቲ ኣብ ግብሪ ንምውዓል ኣብ ቀዳማይ ዙር ናብ ሩዋንዳ ከተሰጋግሮም ዝሓበረቶም ሓተት ዕቑባ 37 እዮም ነይሮም እንተኾነ ተጣበቕቲ ብዘቕረብዎ ናይ ይግባይን ካልእ ሕጋዊ መሰላትን እቲ ቁፅሪ ናብ እሳት 10 ወሪዱ ኣብዘን ዝሓለፈ 4 ዋርሕ ኣሳት 3500 ሓተት ዕቑባ ብዘይ ሕጋዊ መገዲ ናብ ብሪጣንያ ምእታዎም ጸብጻብ መንግስቲ የመልክት ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት بتغلالي حلقة ستاف فوليات لوخات دافيد كوربيلا كوم دما فليت الاغتياب قرنا أفريقيان زوباقي بحرن أنا توبر زمراح وكيل حبرة أوروبا أبس مراه مبصح كايدو
اتوكيل ابتي كاب 6 كساب 8 سنه اب ኤርትራ ጸንሐሉ ዕለታት ብዛዕባ ህልው ኩነታት ኤርትራን ዞባ ቀርና አፍሪካን ብዝምልከት መዘተ ተፈላለዩ ሰበስልጣን መንግስቲ ከም ዝተዘራረበ ኣብ መርበብ ሓበሬቱ አረጋጊጹ በፉሊስ ተዘራረበሉ ነጥቢ ኣብ ዶባት ኤርትራን ትግራይን ምስ ህወሓት ተፈጢሩ ዘሎ ምፍጣጥ ናብ ተወሳኺ ግጭታት ዓሪጉ ነቲ ዞባ ናብ ዝባእሰ ዝተሓላለኸን ዝነውሕን ዘይምርግጋ ከይሸሞ ዝብል ከም ዝርከቦ ተመልኪቱ ወኪል ሕብረት ኤውሮፓ ኣብቲ ናይ ኣስመራ ዑደቱ ምስ ዝተፈላለዩ ናይ ወፃኢ ዲፕሎማሰኛታት ኣብ ተመሳሳሊ ዛዕባ ምዝታዩ ሓቢሩ ልዕሊ 800,000 ሱዳናውያን ኣብ ጎረባብቲ ሃገራት ስደተኛታት ኮይኖም ይነብሩ ከም ዘለዉ ሕብራት ሃገራት ኣፍሊጡ ጠቕላላ ብዝሕናይቶም ኣብ ጎረባብቲ ሃገራት ዘለዉ ሱዳናውያን ስደተኛታት 822,825 ምዃኑ ዘመልከተ ዩኤንኤችሲአር 388,550 ካብኣቶም ኣብ ዞባ ዳርፉር ካብ ዝተወልዐ ግጭት ሃዲሞም ኣብ ቻድ ዝርከቡ ምዃኖም ኣስሚሩሉ ብዙሓት ካብቶም ኣብ ቻድ ዝርከቡ ሱዳናውያን ስደተኛታት ኣብ 2003 ኣብ ዳርፉር ግጭት ካብ ዝተወልዐሉ እዋናት ሒዞም ዝመጽኦም ደቡብ ሱዳን ብወገና 311,837 ሱዳናውያን ከተዕቆብን ከላ ኣብ ግብፂ 56,100 ኣብ ኢትዮጵያ ድማ 47,179 ሱዳናውያን ኣብ ትሕቲ ጽላል ሕቡራት ሃገራት ተዓቂቦም ይርከቡ በመንገድ ማእከላይ ባሕሪ ናብ ሃገራት ኤውሮጳ ንምስጋር ዝወጠኑ 18,675 ሱዳናውያን ኣብ ሊብያ ክህልውን ከለዉ ማእከላይ ሪፐብሊክ ኣፍሪቃ ብወገና ን395 ሱዳናውያን ተቐቢላ ካብ ጎረባብቲ ሃገራት እታ ዝዋሓደ ሱዳናውያን ዓቂባ ዘላ ሃገር ኤርትራ ክትከውን ከላ ብዝሕናይቶም ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝተመዝገቡ 89 ጥራይ ምዃኑ ተጠቒሱ በአንጻር እዚ ናብ ሱዳን ናይ ዝወሓዙ ብዝሒ ኤርትራውያን ስደተኛታት ብኣማኢት ኣሽሓት ከም ዝበጽሕ ይፍለጥ መንግስቲ ኬንያ ኣብ ከተማ ናይሮቢ ኣብ ዝተኻየደ ዲፕሎማስያዊ ርክባት ባንዴራ ርእሰ ምምሕዳር ሶማሊላንድ ምንብልባሉ መንግስቲ ሶማል ተቃውሞ ገሊጹ ናብቲ ርክብ ዝተዓደመ ኣምባሳደር ሶማል ባንዴራ ርእሰ ምምሕዳር ሶማሊላንድ ተሰቂላ ምስ ረአየ ካብቲ ኣኼባ ካየደሉ ዝተወጠነ ኣዳራሽ ከም ዝወፀ ኣፍሪካን ኒውስ ኣረጋጊጹ ድሕሪ ምስሓብ ኣምባሳደር ሶማል ካብ ትርክብ ሚኒስትሪ ጉዳያት ወፃኢ ኬንያ ኣብ ዘውፅኦ መግለጺ መንግስቲ ኬንያ በቲ ዘጋጠመ ፍጻሜ ከም ዝሓዘነን ባንዴራ ርእሰ ምሕዳር ሶማሊላንድ ኣብቲ ዳራሽ ክትስቀል ጌጋ ምንባሩ ከም ዝኣምንን ኣፍሊጡ እቲ መግለጺ ብተወሳኺ ኣብ ሓንትን ብፌደራላዊ ስርዓት እትምራሕ ሉዓላዊትን ሶማል ከም ዝኣምን ብምጥቃስ ብሰንኪቲ ዘጋጠመ ጌጋ ንዝተፈጥረ ዘይምርድዳእ ወግዓዊ ይቕሬታ ሓቲቱ እንተኾነ ኣብቲ ባንዴራ ርእሰ ምሕዳር ሶማሊላንድ ዝተሰቕለትሉ ኣዳራሽ ወኪል ናይታ ርእሰ ምምሕዳር ምንባሩን ዘይምንባሩን እቲ መግለጺ ኣየነፀረን አልሸባብ ኣብ ኬንያ ዝፈጸሙ ተደጋጋሚ መጥቃዕታት ኣብ ኬንያ ዝርከቡ ኣስታት 1 ሚልዮን ስደተኛታት ሶማል ከምኡ ድማ ዋንነት ኣብ ህንዳዊ ውቅያኖስ ዝርከብ ገማገምን ዝተሓዋወሶ ሕልኽላኽ ዝምድና ክልቲአን ጎረባብቲ ሃገራት ኣብ 2020 ክሳብ ዲፕሎማሲ ናብ ምብታኽ በፂሑ ነይሩ ኣብ ርእሲ መንግስቲ ኬንያ ኣብ ውሽጣዊ ጉዳይ ሶማል ጣልቃ ብምእታው ንርእሰ ምምሕዳራት ኣፍልጦ ይህብን ይድግፍን ኣሎ ክብል መንግስቲ ሶማል ይወቅስ ነይሩ ክልቲአን ሃገራት ኣብ ነሐሴ 2021 ዝምድነአን ዳግም ክሕድሳ ምስምምዕን ኣይርስዓን እዚ ሕጂ ደጊሙ ዝቀላቀል ዘሎ ምስሓብ ፕረዚደንት ኬንያ ኡሁሩ ኬንያታ ኣብ መቃዲሾ ዝተኻየደ ስነ ስርዓት ምራቕ ሓድሽ ፕረዚደንት ሶማል ተሳቲፉ ናብ ሃገሩ ኣብ ዝተመልሰሉ ኣብ ውሽጢ ሓደ ሰሙን ያጋጢሙ ሶማሊላንድ ካብ 1991 ኣትሒዛ ካብ ሶማል ተፈልያ ናይ ገዛ ርእሰ ምሕዳር መስሪታ እኳ እንተላ ከም ነፃን ሉዓላዊትን ሃገር ኣህጉራዊ ኣፍልጦ ኣይተዋባን ይኹን እምበር ሓያሎ ሃገራት ምስ ርእሰ ምሕዳር ኣብ ዲፕሎማሲ ጸጥታ ንግድን ቁጠባን ዘተኮረ ዝምድናታት መስሪተን ኣለዋ هذه إذاعة إرنا كابرا سمعتي ناي سعزي تحستونا تزازيملو بوغني سلام